ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብዚ ዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከይ ሎማዓንቲ ድማ ብኻሊእ ቪድዮ ተመሊሰኩም ኣለኹ። ናይ ሎማዓንቲ ቪድዮ እንሪኣ ገንዘብካ ሰሪሕኻ ተምፅኦ ዘለኻ ንመን ተርብሖ ኣለኻ? ንስኻ ዲኻ ትርባሕ ዘለኻ ዋላ ካሊእ ሰብ እዩ ዝርብሖ ዘለ? ስቴፕ ባይ ስቴፕ ክንርኢ ኢና ማለት እዩ። ክሳብ መወዳእታ ናይዛ ቪድዮ ክትከታተሉ ድማ ብኽብሪ ይዕድመኩም ማለት እዩ። ቅድሚ ናብ ናይ ሎማዓንቲ መደብ ምስጋረይ፣ ኣብ ዝሓለፈ ሰሙን ኣብ ዩቱብ ወይ ናብ ፌስቡክ ሓንቲ ፖስት ጠቂዐ ነይረ። እሱ ድማ ትምህርቲ ብዛዕባ ናይ ስቶክ ማርኬት ጀሚርና ከም ዘለና ተበስር እያ ማለት እዩ። ናይ ብሓቂ እቶም ክትመሃሩ ትደልዩ ኣፍልጦ ናይ ኢንቨስትመንት ወይ ድማ ናይ ወፍሪ ኣብ ስቶክ ማርኬት ገንዘብኩም ከተዋፍሩ ትደልዩ ስቴፕ ባይ ስቴፕ ፕራክቲካል ዝኾነ ትምህርቲ ብዘየገድስ ቋንቋ ፍልጠት ናይ እንግሊሽ፣ ብዘየገድስ ድሕረ ባይታኹም ናይ ወፍሪ ወይ ድማ ናይ ስቶክ ማርኬት ኣፍልጦ ይሃልኹም ኣይሃልኹም ብዘየገድስ ካብ ዚሮ ወሲዳ ሓደ ዕዉት ኣዋፋሪ ክገብረካ ዝኽእል ትምህርቲ እዩ ተዳልዩ ዘሎ ማለት እዩ። እቶም ክትመሃሩ ትደልዩ ተቐዳመይቲ ሊንክ ኣብ ዲስክሪፕሽን ዘላ ኣቲኹም ክትመሃሩ ትኽእሉ ኢኹም፣ ወይ ድማ ኣብ www.eriinvesting.com ኣቲኹም ክትመሃሩ ትኽእሉ ኢኹም ማለት እዩ። ከም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ኣብ ቻነል ክጠቕመናን ከዕብየና ንኽእል ዝበልክዎ ብዛዕባ ናይ ፋይናንስ፣ ብዛዕባ ገንዘብካ ከመይ ጌርካ ሴቭ ትገብር፣ ከመይ ጌርካ ኢንቨስት ትገብር፣ ከምኡ እውን ኣብ ስቶክ ማርኬት ከመይ ጌርካ ኢንቨስት ጌርካ ገንዘብካ ንዓኻ ገንዘብ ሰሪሑ የምፃልካ ዝብል ትምህርትታት ዘቕርብ። ድሕሪ ተገዳስነት ኣለኩም ኣብዛ ዩቱብ ቻነል ሳብስክራይብ ጌርኩም ክትሓብሩና ትኽእሉ ኢኹም ማለት እዩ። እምበር ሰሪሕኻ ትመፅእ ኣለኻ፣ ሰሪሕኻ ወፊርካ ምፂኻ፣ እቲ ትሰርሖ ዘለኻ ገንዘብሲ ብቐጥታ ንዓኻን ንስድራ ቤትካን ድዩ ዘርብሕ ዘለ ወይስ ንኻሊእ ዝብል ክንርኢ ኢና ማለት እዩ። መጀመርታ ሓደ ኢኮኖሚ ከመይ ከም ዝሰርሕ ንርኢ ማለት እዩ። ንስኻ ወይ ንስኺ ሰሪሕኻ ትመፅእ፣ ሰሪሕኻ ምስ መፃኻ 1000 ዶላር ኣምፂኻ ንበል ንኣብነት ማለት እዩ። እዚኣ 1000 ዶላር ንኸተጥፍኣ ወይ ድማ ኣብ መዓላ ንኸተውዕላ ሰለስተ ምርጫ ኣለካ ማለት እዩ። ቀዳመይቲ ስፐንድ ክትገብራ ከተጣፍኣ ማለት እዩ። ካልኣይቲ ኢንቨስት ክትገብራ ወይ ድማ ከተዋፍራ ማለት እዩ። ሳልሰይቲ ድማ ሴቪንግ ክትገብራ ማለት እዩ። ሴቭ ክትገብራ ማለት እዩ። ክትዕቅባ ማለት እዩ። እዚአን ሰለስተ ምርጫ ኣለካ ማለት እዩ። እታ ቀዳመይቲ እንድሕር ወሲድካ ንበል ንኣብነት ስፐንድ ክትገብራ ማለት እዩ። 1000 ዶላር ኣምፂኻ እዚኣ ወርሒ እዚኣ 1000 ዶላር ኣብ መወዳእታ ወርሒ ወዲእኻያ ንበል ማለት እዩ። ንስኻ ሕጂ ብቐጥታ ነቲ ኢኮኖሚ ትሕግዝ ኣለኻ ማለት እዩ። ከመይ ማለት እዩ? ንበል እቲኣ 1000 ዶላርካ ኣብ ሬስቶራንት ኣብ ደገ ዲኻ ከድካ ትበልዓላ ወይ ኣብ ኣማዞን ገለ ክትእዝዘላ ኢኻ፣ ኣብ ማይክሮሶፍት ገለ ክትእዝዘላ ኢኻ፣ ኣብ ኣፕል ገለ ክትእዝዘላ ኢኻ፣ ኣብ ዋልማርት ገለ ነገር ክትእዝዘላ ኢኻ ማለት እዩ። ከምኡ እውን ኣብ ኣዲዳስ፣ ኣብ ናይኪ፣ ኣብ ፒማ፣ ኣብዚኦም ኩሎም እዚኦም ገለ ገለ ነገራት ገዚእኻ ከተጥፍኣ ማለት እዩ። ሕጂ ንስኻ ኣብቲ ኢኮኖሚ ብቐጥታ ተዋሳኢ ወይ ድማ ሓጋዚ ናይቲ ኢኮኖሚ ኮይንካ ኣለኻ ማለት እዩ። ምክንያቱ ገንዘብካ ተጥፍኦ ስለ ዘለኻ ኣብተን ኮርፖሬሽናት ወይ ድማ ኣብተን ዓበይቲ ካምፓኒ ተጥፍኦ ስለ ዘለኻ፣ እተን ካምፓኒታት ከዓ እናዓበያ ከዳ ከለዋ እቲ ኢኮኖሚ ከዓ እንዳዓበየ ይኸይድ ማለት እዩ። ስለዚ ቀዳማይ ተረባሒ መን ኣሎ ኣብዚ? እቲአን ካምፓኒታት ማለት በዓል ኣማዞን፣ በዓል ፒማ፣ በዓል ናይኪ ማለት እዩ። ንስኻ ግን ወላ ሓንቲ ትረባሕ የለኻን ማለት እዩ። ናይ ብሓቂ ኣዲዳስ ገዚእኻ፣ ናይኪ ገዚእኻ፣ ብዙሕ ነገራት፣ ኣፕል ሓዳሽ ቴሌፎን ገዚእኻ፣ እዚ ፅቡቕ እዩ፣ ፀገም ዝበሃል የብሉን። ሃብታም ይምስለካ እዩ። ኣብ ሪያሊቲ ግን ድኻ እዩ ዝገብረካ ማለት እዩ። ምክንያቱ ኩሉ ገንዘብካ ወሲዱ ቅርሺ ኣይትርፈልካን እዩ ማለት እዩ። እዚ ዕዳ እዩ ወይ ድማ ሊያቢሊቲ ተባሂሉ ይፅዋዕ ማለት እዩ። ንኣብነት ሓዳሽ ቴሌፎን ገዚእኻ ያለን ዘበን ድሕሪ 3 ወርሒ 4 ወርሒ ዋጋ እንታይ ንኸውን? እናጎደለ እዩ ዝኸይድ። ድሕሪ ዓመት እሞ ከዓ ጠቕላላ ብ10 ፐርሰንት ዋጋ እውን ክገዝኣልካ ዝኽእል ሰብ የለን ማለት እዩ። እዚ ሕጂ እንታይ እዩ? ሃይ ሪስክ እዩ። ምክንያቱ ሰብ ኣይርድኦን እዩ እምበር እንድሕር ንስኻ ደንፀባረቕ ነገራት ክትገዝእ ከለኻ ሃይ ሪስክ ዘለዎ ነገራት ክትገዝእ ዘለኻ ማለት እዩ። ንበል ንምሳሌ ሓድሽ ናይኪ ጫማ ብ200 ዶላር ሂብካ ገዚእኻ ማለት እዩ። ድሕሪ 2 ወርሒ 3 ወርሒ እዚ ጫማ እዚ ዚሮ እዩ ዋግኡ ድኸውን ማለት እዩ። ዋግኡ ኣይምለስን እዩ፣ ምክንያቱ ኦረዲ ዳን ዝገዝኣልካ ሰብ የለን ማለት እዩ። ስለዚ እዩ እዚ ኸዓ ዕዳ ተባሂሉ ይፅዋዕ ማለት እዩ፣ ወይ ድማ ሊያቢሊቲ ተባሂሉ ይፅዋዕ ማለት እዩ። ናይ ብሓቂ ሓድሽ ማኪና፣ ናይኪ፣ ፒማ፣ ኣዲዳስ፣ ሓድሽ ቴሌፎን ምግዛእ ፀገም ዝበሃል ነገር የብሉ ማለት እዩ። ጌጋ ከይትርዱኒ፣ ፀገም የብሉን፣ ክትገዝእ ትኽእል ኢኻ። እንተኾነ ግን ቅድም ገንዘብ ገለ ገንዘብ ሚእታዊት ኣብ ሴቪንን ኣብ ኢንቨስትመንትን ኣቐምጥ። ምክንያቱ ቅድም ድሕር ነብስኻ ደይከፊልካያ እቲ ገንዘብካ ምስ ከደ ኣበይ ከም ዝኸደ ኣይትፈልጦን ኢኻ ማለት እዩ። እዚ እቲ ኩሉ ሕብረተሰብ ዝነብረሉ ማለት እዩ። ኣብ መወዳእታ ወርሒ ሽዑ ኦ ኣብዛ ዓዲ ገንዘብ ኣይተሓዝን ይብል ማለት እዩ። ወርሒ ሙሉእ እቲ ገንዘብ ኣብ ዕዳ ክገዝኣሉ ይፀንሕ እሞ ድሕሪኡ ኣብ መወዳእታ ወርሒ ድማ እቲ ገንዘብ ናበይ ከም ዝኸደ ምርዳእ ይኣብዮ ማለት እዩ። ናይ ብሓቂ ገንዘብካ ንዓኻ ወይ ድማ ንዓኻ ክሰርሓልካ ወይ ድማ ንዓኻ ከርብሓካ ብቐጥታ እንድሕር ደሊኻ ኢንቨስት ወይ ድማ ሴቭ ክትገብር ክትክእል ኣለካ ማለት እዩ። ኢንቨስት ክተዋፍር ከለኻ ናይ ብሓቂ ብቐጥታ ንስኻ ክትርባሕ ማለት እዩ። ሴቪንግ ኢዝ ፅቡቕ እዩ፣ እንተኾነ ግን ናይ ብሓቂ ሴቭ ምግባር ወላ ሓንቲ ትርጉም የብሉን ማለት እዩ። ምክንያቱ ንምንታይ እዩ እሱ? ንኣብነት ለንዘበን ኣብ ካናዳ 4 ፐርሰንት ነይሩ ኢንፍሌሽን ማለት እዩ፣ ዘቕባበ ማለት እዩ። 4 ፐርሰንት ክኸውን ከሎ ንኣብነት 10,000 ዶላር ንሓደ ዓመት ኣቐሚጥካ ነርካ ለዘበን 9,600 ዶላር ከይና ተገልግል ማለት እዩ። ምክንያቱ ኢንፍሌሽን ኩሉ ነገራት እንዳኸበረ ስለ ዝኸይድ ገንዘብካ ከዓ ይኸብር የለን ወይ ድማ ይዓቢ ስለ ዘየለ ኣብ ባንክ ተደርብዩ ስለ ዘለ ሴቪንግ ትርጉም የብሉ ማለት እዩ። ኢንቨስት ክትገብር ከለኻ ግን ብቐጥታ ንስኻ ቀዳማይ ተረባሒ ኢኻ ማለት እዩ። ምክንያቱ እንታይ ትገብር ኣለኻ? ንበል ንምሳሌ እንድሕር ንስኻ ኣብ ስቶክ ማርኬት ገንዘብካ ኢንቨስት ገርካዮ እንድሕር ኣዋፊርካዮ፣ ገንዘብካ እንታይ ክኸውን እዩ? እንዳዓበየ ክኸይድ ማለት እዩ። ስለዚ እንታይ ገዚእኻ ኣለኻ ንስኻ? ጸጋ ወይ ድማ ኣሰት ገዚእኻ ኣለኻ ማለት እዩ። ከመይ ጌርካ ኢንቨስት ትገብር፣ ከመይ ጌርካ ትጅምሮ ገለ ዝብል ሕጂ ኣብዚኣ ቪድዮ ብዙሕ ኣይክዛረብን እየ። እንድሕር ክትመሃሩ ዘለኹም ግን ከምቲ ዝበልኩ ዓንተወይ ሊንክ ኣብ ዲስክሪፕሽን ኣቲኹም፣ ቀዳመይቲ ሊንክ ኣብ ዲስክሪፕሽን ደላ ኣቲኹም ክትመሃሩ ትኽእሉ ኢኹም። ከመይ ጌርካ ገንዘብካ ኢንቨስት ትገብሮ፣ ከመይ ጌርካ ገንዘብካ ንዓኻ ክሰርሓልካ ይኽእል ትብል ክትመሃሩ ትኽእሉ ኢኹም ማለት እዩ። ካልእ ንበል ንኣብነት እስኻ ስራሕኻ ሓንቲ ስራሕኻ ኮይና ማለት እዩ። ሓንቲ ስራሕኻ እንድሕር ኮይና፣ ካብ ደሞዝካ እንድሕር ካብ ሓንቲ ካምፓኒ እንድሕር ኮይና፣ ኣይግበሮ እንድሕር ሓሚምካ ድዩ፣ እንድሕር ዝኾነ ጥዕና ጸገም ኣጋጢምካ ድዩ፣ እንድሕር ስድራኻ ድዮም ሓሚሞምካ፣ ዝኾነ ነገር ኣጋጢምካ እንድሕር ስራሕ ደው ኢልካ ወዲእኻ ኣለኻ። ገንዘብ ትኽፈሎ ነገር የብልካን ማለት እዩ። ካብ ሕጂ ግን እንድሕር ኢንቨስት ክትገብር ጸኒሕካ ግን ድሕሪ ግዜ እስኻ ዝኾነ ነገር ኣጋጢምካ፣ ዝኾነ ጸገማት ገይርካ፣ ገንዘብካ ተዋፊሩ ስለ ዝጸንሕ፣ ገንዘብካ ወሊዱ ዓብዩ ስለ ዝጸንሓካ፣ ካብቲ ገንዘብካ ኣምጺኻ ድላይካ ክትገብር ትኽእል ኢኻ ማለት እዩ። እስኻ ሓሚምካ ወይ ዝኾነ ነገር ኣጋጢምካ፣ ሓዳሽ ቴሌፎን ዝገዛእካያ፣ ሓድሽ ፒማ ዝገዛእካዮ፣ ሓድሽ ናይኪ ዝገዛእካዮ፣ ወላ ሓንቲ ይገብረልካን እዩ። ተሸይጡ ዋጋ ዝበሃል ኣየምጻልካን እዩ ማለት እዩ። እንድሕር ኣዋፊርካዮ ጸኒሕካ ገንዘብካ ግን ጎኒ ጎንኻ ክዓቢ ስለ ዝጸንሕ፣ ዝኾነ ሽግራት፣ ዝኾነ ነገራት ኣጋጢምካ ንስኻ ደው ኢልካ ገዲፍካዮ፣ ገንዘብካ ኣውጺኻ ክትጥቀም ትኽእል ኢኻ ማለት እዩ። ከምኡ እውን ፋይናንሻል ፍሪደም ወይ ድማ ቁጠባዊ ሓርነት ከተረጋግጸሉ ትኽእል ኢኻ ማለት እዩ። ካብ ሕጂ እንድሕር ቀልጢፍካ ኢንቨስት ጌርካ ዓቕምኻ ገንዘብ 50 ድያ፣ 100 ድያ፣ 1000 ድያ፣ ብዝኾነ ገንዘብ እንድሕር ኢንቨስት ክትገብር ክኢልካ፣ ገንዘብካ ስለ ዝዓቢ ድሕሪኡ ድሕሪ ግዜ ተደሊኻ ክትሰርሕ እምበር ገዲዱ ከምዚ ሕጂ ገዲድካ ትሰርሖ ዘለኻ ገዲዱ ደስርሓካ ሰብ የለን ማለት እዩ። ምኽንያቱ ዝኣኽለካ ገንዘብ ኣብ ኢንቨስትመንት ወይ ድማ ዓብየልካ ስለ ዘለ እቲ ናትካ ወፍሪ ገንዘብካ ኣውጺኻ ድላይካ ክትገብር ትኽእል ኢኻ ማለት እዩ። ሽዑ ስራሕ ከም ምርጫኻ እምበር ከም ግዴታኻ ኣይከውንን እዩ ማለት። ስለዚ እቲ ቀዳማይ ክትገብሮ ዘለካ እንታይ እዩ? ገንዘብካ ቅድሚ ናብ ኣማዞን፣ ናብ ማይክሮሶፍት፣ ናብ ገለመለ ቅድሚ ምጥፋእኻ ቀዳመይቲ ሴቭ ወይ ድማ ኢንቨስት ክትገብር ክትክእል ኣለካ ማለት እዩ። ኢንቨስት ምስ ገበርካ እቲ ዝተረፈ ጸገም ዝበሃል የብሉን። እንተደለኻ ሓድሽ ክዳን፣ እንተደለኻ ሓድሽ ጫማ፣ እንተደለኻ ሓድሽ ሰዓት፣ ዝደለኻዮ ነገር ከተጣፍኦ ወይ ድማ ስፔንድ ክትገብሮ ትኽእል ኢኻ ማለት እዩ። ቀዳማይ ግን ሴቭ ወይ ኢንቨስት ክትገብር ክትክእል ኣለካ ማለት እዩ። ናይ ብሓቂ ሴቭ ንምግባር ጽቡቕ እዩ፣ ምኽንያቱ ኣብ ዝኾነ ንህጹጽ እዋን ዝኾነካ ገንዘብ ኣውጺኻ ክትጥቀመሉ ትኽእል ኢኻ ማለት እዩ። ኢንቨስቲንግ ግን እቲ ገንዘብ ጎኒ ጎንኻ ሰሪሑ ስለ ዝዓብየልካ ንስኻ ቀዳማይ ተረባሒ ኢኻ ማለት እዩ። ንኢኮኖሚ ብቐጥታ ኣይትሕግዞን ኢኻ፣ ቀዳማይ ዝርባሕ መን እዩ? ንስኻ ኢኻ ማለት እዩ። ኣብ ስፐንዲንግ ግን ቀዳማይ ዝርባሕ መን እዩ? እቲ ኢኮኖሚ ወይ ድማ እተን ዓበይቲ ካምፓኒታት ዝገለጽናየን ማለት እዩ። በዓል ናይኪ፣ በዓል ኣማዞን፣ በዓል ኣፕል፣ በዓል ማይክሮሶፍት፣ እዚኦም እዮም እቶም ቀዳሞት ተረባሕቲ ዝኾኑ ማለት እዩ። ስለምንታይ ደኣ እዩ ኩሉ ሰብ እሞ ከምኡ ዘይገብር? ስለምንታይ ኢንቨስት ዘይገብር? ስለምንታይ ብዙሕ ሰብ ሴቭ ዘይገብር? ንሕድና ኣይተምሃረን። ኣብ ትምህርቲ ትመሃሮን ኢኻ። ወላ እውን እቲ ጋቨርመንት ወይ እቲ መንግስቲ ወይ ድማ እቲኦም ኩሎም ካምፓኒታት ነዚ ነገር እዚ ክትፈልጦ ኣይደልዩኻን እዮም ማለት እዩ። ምኽንያቱ ነዚ ክትፈልጦ እንድሕር ጀሚርካ ንስኻ ገንዘብ ምጥፋእ ከተቋርጽ ኢኻ ማለት እዩ። ገንዘብ ምጥፋእ እንድሕር ኣቋሪጽካ ከዓ they are not gonna be happy. Like ኣማዞን በዓል ኣፕል ሃፒ ክኾኑ ኣይክእሉን እዮም ማለት፣ ክሕጎሱ ኣይክእሉን እዮም። ምኽንያቱ ከተጥፍእ ኣይከኣልካን ኣለኻ ማለት እዩ። ድሕር ከተጥፍእ ኢልካ ግን ንኣብነት ረእይዎ ኣብ ዝኾነ ቦታ ዶ ኣድቨርታይዝ ናይ ገለመለ ናይ ከምዚ ግዛእ፣ ከምዚ ኣለና ዲስካውንት፣ ከምዚ ኣለና፣ ከምዚ ኣለና ይብልኻ ማለት እዩ። እዚ እንታይ እዩ? ንዓኻ ንምስሓብ፣ እስኻ ኣጥፋኣይ ንምዃን ማለት እዩ። እስኻ ኩሉ ግዜ ኣብቲ ኢኮኖሚ ቀዳማይ ነቲ ኢኮኖሚ ኣርባሒ ንክትከውን እዮም ዝደልዩኻ እምበር ንስኻ ንዓኻ ክትርባሕ ዝደልየካ ሰብ የለን ማለት እዩ። መንግስቲ ይኹን ባንክታት ይኹን ኩለን ካምፓኒታት ይኹን ንስኻ ኢንቨስት ክትገብር ዝደልየካ ሰብ የለን ማለት እዩ። ቀዳማይ ክትርባሕ ኣይደልዩኻን እዮም። ቀዳማይ መን ክርባሕ ዝደልዩ? ንሶም እዮም ክርባሕ ዝደልዩ ማለት እዩ። እዚ ከዓ ብምንታይ እዩ? ንስኻ ብዝሒ ገንዘብ 1000 ዶላር ኣምፂኻ እንድሕር እዚኣ ወርሒ እዚኣ 1000 ዶላር ኣጥፊእኻያ ቀዳማይ ዝርባሕ መን እዩ? እቲኦም ካምፓኒታት ማለት እዩ። ስለዚ እስኻ ነዚ ክትፈልጦ እውን ኣይደልዩኻን ማለት እዩ። That's why ሕጂ ኩሉ ህዝቢ ዓለም መብዛሕትኡ ብዛዕባ ኢንቨስትመንት ይኹን ብዛዕባ ዝኾነ ነገር ኣፍልጦ ብዙሕ የብሉን ማለት እዩ። እቲኣ ቀዳመይቲ ክንገብራ ዘለና ቀዳመይቲ ካብ ደሞዝና ድያ ካብ ዝኾነ ገንዘብ ድመፀትና ቅድሚ ስፐንድ ቅድሚ ምጥፋእና ቀዳመይቲ ክንገብራ ዘለና ንነብስና ክንከፍላ ኣለና። ንነብስና ክንከፍላ እንድሕር ከይና እንታይ ኣሰት ክንገዝእ ክንክእል ኣለና ማለት እዩ። ገንዘብና ገለ ሚእታዊት ከነዋፍሮ ክንክእል ኣለና ማለት እዩ። ኣብ ሴቪንን ኣብ ወፍርን ክንገብር ክንክእል ኣለና ማለት እዩ። እዚአን እንድሕር ዘይገርና ንሕና ኣይንርባሕና። ገንዘብና ንዓና ዘይከነ ንበዓል ኣማዞን፣ በዓል ማይክሮሶፍት፣ በዓል ኣፕል፣ ነዚኦም ካልእ ካምፓኒታት ወይ ድማ ነዚኦም ካልኦት ኮርፖሬሽን ንዕኦም ይሰርሕ ዘሎ ማለት እዩ። ስለዚ ካብ ንዕኦም ምህብታም ቀዳማይ ንነብስኻ ክትጥቀመሉ ክትክእል ኣለካ ማለት እዩ። ሰሪሕካ ደምፀኻዮ ገንዘብ ቀዳማይ ንስኻን ስድራ ቤትካን ክትጥቀመሉ ክትክእል ኣለካ ማለት እዩ። እዚ ክትገብር እንድሕር ኮይንካ ከዓ እቲ ቀዳማይ ክትገብሮ ዘለካ ኣሰት ወይ ድማ ፀጋ እቲ ዝገዛእካዮ ነገር ዋግኡ እንዳኸበረ ዝኸይድ ክኸውን ክኽእል ኣለዎ ማለት እዩ። ካልእ ሓደ ነገር ዓቕምኻ ድዩ ዓቕምኻ ኣይከነን፣ ሓደ ነገር ክትገዝእ ቅድሚ ምውሳንካ ዓቕምኻ ድዩ ዓቕምኻ ኣይከነን ክትፈልጥ ክትክእል ኣለካ ማለት እዩ። ዓቕምና ድዩ ዓቕምና ኣይከነን ክንፈልጠሉ ንኽእል ሜላ ድማ ሩል ኦፍ ፋይቭ ዝበሃል ሜላ ኣሎ ማለት እዩ። እዚ ከዓ እንታይ ማለት እዩ? ካብቲኦም ክትገዝኦም ትሓስብ ዘለኻ ሓሙሽተ ካብኦም ክትውንን እንድሕር ዘይክኢልካ ሓደ ካብኦም ክትገዝእ ኣይትኽእልን ኢኻ ይብል ማለት እዩ። እዚ ማለት ንምሳሌ እንድሕር ንስኻ ቴሌፎን ናይ 1000 ዶላር ክትገዝእ ደሊኻ ኣብ ባንኪ 5000 ዶላር ዝተቐመጠ ክህልወካ ክኽእል ኣለዎ ማለት እዩ። 5000 ዶላር እንድሕር ተቐመጠ ደይብልካ ኮይኑ ክትፅበ ክትክእል ኣለካ። ቀደም 5000 ዶላር ምልኣየን እሞ ድሕሪኡ ካብአን 1000 ዶላር ወሲድካ ድሕሪኡ እቲ ዝደለኻዮ ናይኪ ድዩ ኣዲዳስ ድዩ ኣፕል ድዩ ብዝደለኻዮ ነገር ክትገዝእ ትኽእል ኢኻ ማለት እዩ። እንተዘይኮይኑ ግን 1000 ዶላር ረኺብካ ማለት 1000 ዶላር ዓቕምኻ ማለት ኣይከነትን ማለት እዩ። ምኽንያቱ እቲ 1000 ዶላር ቅድም ንነብስኻ ክትከፍል ክትክእል ኣለካ። ንዓኻ ንሓደጋ እዋን ህፁፅ እዋን ዝኸውን ገንዘብ ሴፍ ክትገብር ክትክእል ኣለካ ማለት እዩ። እዚ ከይገበርካ እንድሕር 1000 ዶላር መፅያ 1000 ዶላር ገዚእኻ ይኸድካ ወላ ሓንቲ ትርጉም የብሉን ማለት እዩ። መብዛሕትኡ ሰብ ትሪኦ ብፋይናንስ ዝገዝእ ማለት እዩ። ፋይናንስ ማለት እስኻ ብዘየገድስ ቅርሺ ኣይሃልውካ ቴሌፎን ክትገዝእ እንድሕር ደሊኻ እንታይ ይብሉኻ? ኦ ፀገም የለን ድሓን ውሰዳ እሞ ወርሓዊ ክፈለና ይብሉኻ ማለት እዩ። ፋይናንስ ግበራ ይብሉኻ ማለት እዩ። ናይ ብሓቂ እዚ ፋይናንስ ምግባር እዚ ካምፓኒታት ሓደ ካብቲ ቀንዲ ሜላ ንሰባት መትሓዚ ዝጥቀሙሉ እዩ ማለት እዩ። እዚ ከዓ ንምንታይ እዩ ንሕርኩምኒ? ፋይናንስ ምግባር ማለት ዕዳ ማለት እዩ። ዕዳ ከዓ ከመይ ማለት እዩ? ናይ ዝመፅእ ደለ ደሞዝካ ንዓመታ ድመፅእ ደለ ደሞዝካ ለንዘበን ትጥቀመሉ ኣለኻ ማለት እዩ። ናይ ብሓቂ ካብዚ ዝኸፍእ ነገር የለን ማለት እዩ። ካልእ ናይ ፋይናንስ ዋላ ዜሮ ኢንተረስት ይኹን ሕማቕ ዘግብሮ እንታይ እዩ? ግቡእ ምሕደራ ኢንቨስት ክትገብር ኣይትኽእልን ኢኻ ማለት እዩ። ግቡእ ምሕደራ ናይ ገንዘብ ክትሕዝ ኣይትኽእልን ኢኻ ማለት እዩ። ድሕሪ ወርሓዊ 50 ቅርሺ ናይ ቴሌፎን፣ 20 ቅርሺ ናይ ከምዚ፣ 30 ቅርሺ ናይ ሳሎን፣ 40 ቅርሺ ናይ ቴሌቪዥን፣ 20 ቅርሺ ናይ ከምዚ እንድሕር ዝኽፈል ኣለካ ኮይኑ ንስኻ ግቡእ ምሕደራ ናይ ገንዘብ ክትሕዝ ኣይትኽእልን ኢኻ ማለት እዩ። ስለዚ ከምቲ ዝበልናዮ ሩል ኦፍ ፋይቭ፣ ሕጊ ሓሙሽተ ተጠቂምካ ሓሙሽተ ካብቲኦም ክትገዝኦም ትሓስብ ዘለኻ ነገር ዓቕሚ እንድሕር ኣለውካ ገዚእኻ እቲ ዝተረፈ ገንዘብካ ግን ኣብ ኢንቨስትመንት ኣብ ሴቪንግ ትገብሮ ትኽእል ኣለካ ማለት እዩ። ካብ ወርሓዊ ናይ ከምዚ ናይ ከምዚ እናገበርካ ክትከፍል ትነብር ወርሓዊ ከመይ ጌርካ እቲ ናትካ ወፍሪ ወይ ድማ እቲ ናትካ ኢንቨስትመንት ወይ ድማ እቲ ናትካ ሴቪንግ ከመይ ጌርካ ትዕብዮ፣ ከመይ ጌርካ እታ ዘንቢል ናትካ ዓቢ ገንዘብ ይህልዋ ክትሓስብ ክትክእል ኣለካ ማለት እዩ። ኣብ መወዳእታ ናይዛ ቪድዮ በፂሐ ኣለኹ። ገለ መዘኻኸሪ ቅድሚ ምውዳእይ ነዛ ቪድዮ ቀዳማይ ክንገብሮ ዘለና ገንዘብ ምስ ተዋሃብና ኣሰት ክንገዝእ ክንክእል ኣለና ማለት እዩ። ዋግኦም እንዳኸበሩ ዝኸይድ ማለት እዩ። ቅድሚ ስፐንድ ቅድሚ ምጥፋእና ገንዘብና ዋግኦም እንዳኸበረ ዝኸይድ ማለት እዩ። ቅድሚ ናብ ኣማዞን ናብ ገለ ናብ ካለ ማሊ እንጎይ ቅድም ከመይ ጌርና እተን ዝመፅአን ዘለዋ ገንዘብ ንዓና ከገልግላና ይኽእላ ድየን ኣገልግላና ኢልና ቅድም ከነቐምጥ ክንክእል ኣለና ማለት እዩ። ድሕሪኡ ዓቕምና ድዩ ዓቕምና ኣይከነን ከዓ ክንፈልጥ ክንክእል ኣለና። ዝኾነ ነገር ክንገዝእ ከለና ማለት እዩ። ቴሌፎን ትኹን ሓዳሽ ማኪና ትኹን ሓዳሽ ዝኾነ ነገር ክንገዝእ ከለና ሊያቢሊቲ ወይ ድማ ዕዳ ዝበልኩ ክንገዝእ ከለና ዓቕምና ድዩ ዓቕምና ኣይከነን ክንፈልጥ ክንክእል ኣለና ማለት እዩ። እዚ ንፈልጠሉ ከዓ እንታይ ሩል ኦፍ ፋይቭ ማለት እዩ። ሩል ኦፍ ፋይቭ ተጠቂምና ዓቕምና ድዩ ዓቕምና ኣይከነን ክንርኢ ንኽእል ኢና ማለት እዩ። ስለዚ እዚኣ ትመስል ነይራ ናይ ሎማዓንቲ ቪድዮ። እንድሕር ናይ ብሓቂ ጠቒማትኩም እንድሕር ንእሽተይ ነገር ረቢሕኩም ካብዚኣ ቪድዮ ፕሊስ ላይክ ኣይበልኩም ኣይትሕለፉ። ከም ኩሉ ግዜ ትትህቡኒ ምትብባዕን ሓገዝን ከዓ እንዳመስገንኩ እየ። ከምኡ እውን ዝኾነ ሕቶ ወይ ርእይቶ ወይ ዝኾነ ነገራት ምስ ዘለኩም ከዓ ኣብ ኮመንት ክትፅሕፉለይ ትኽእሉ ኢኹም ማለት እዩ። የቐንየለይ። ሰላም መዓልቲ።